استخخللي أخول جنزب مساترخو وي سبات مسمسجنوني شعوك حجوسي الخا تصبنت هالليخا نعاخا حماق زينا يزلني نسون كي تحجوس خنزل عالم كتصبخ تنبر تخليخا مبزحته سب حجوس بعدل وي بوتسي تعود زمتسي مسلو جن سنفلتات نيرف وي نيورو ساينس كم زنقرنا حجوس كاب قدامها عاوز زي خونس كاب السرارحا كيميكالات أمرونا خمز متسي نحاجوس أمرونا بلمد زمهارو سكيل وي خلتي جنزب متشوتي هو يخون حاجوس جن أمراو سلطنا أيو لومي نتأمروها ريواير بمقبار كاب تصبح زي خونس كاب حج جميرها حجوس سب كتخون زقبروها شدشتا بساينس ترقاقتو أنا أشتو معالتاو لمدتات وي مايكرو هابيتس كنقرأكاي زوم لمادات أمروها زيك أومم جن كم تكسيلو زوهل الولد نهوت خازق يريو سلام زي نهوت خاتقام زخون تسمع متصحفت بقوانقوا تقلنيا تدالي زقربلو ناناتي تيوبي چانلنا حدش تخونخا سبسكرايب قبر حزب قطتها نابتم طقنت لمادات كاتو تاني هوتي زغيرت قداميتي لماد سلسته غزي بهدات اتنفس تبل لماديا زيا سلسته سكند طرح زدليا تامريا اذا مستر زيا كابت كلاتنا نفلطو ناي سمعت بعرعوتيا ناب مرلغغا ايا تسغاغركا قدم حدت عمتات حدا سب زي يخون زربان تتزاريبني وي زي قبول ملخت تسديد لي لبي كم كبور أتوقع أمره يقالب كحاسب فرما بسمعي تدفافي أمل سيسب نيرا وتسيتو جن كل جزء تعسى زفر السركباتن قوهن راح ينيرو حج جن إذا كله تغيريو لومي تساقمات مزقات أمني قداماي سقمتي مملاس زي خونس قداماي سقمتي مستنفاسيو استحسابو سلك خالع لغا تستوى أسخايو سب صحف الخمدخ تتري شعو دم خايف اللح بتعم تقط أخدما أتصابعتها قبل ملسن متصحفي وطاوطا أبزو خطر دوزن لكاقن چنكت معاتص أوكين كوحكو حيزاتو نچنكت كما بزبانخا تسير خايو زلخا خبيد أمن غيرخا حسبو نتأمنسو تشكيمخا كتقوي كتسرح وي مستوات كتلازوي تخدنيخا سلسته غزي بهدات كتتنفس خلخاقن نتأمني كاب زبانخا وريدخا أمريت كم مغماتي هاي سلسته غزي بهدات متنفاس ساينس سلمتاش سرح مسلكا مخنياتو نأمروخا كم ريسيت بتن خوين سلازاقلقلي مجمريا صري أيرنا بوش تسحب صري أيرنا بأمروخا كفسس خلو نتممزازن كفل أمروخا هوي بريفرونتال كورتكس يخفتوي كاتسيلخا زحب خايو أير كأسنا بالخوت أيو نتخلو وطري كم تسلم تكي كابوش تخا كوت سخلو نتناي مرلقا سرعة نرفخا يتباوعوي بدحريو ترلتال بخاي هاد حسابات خاي تسألي بحتصيرو حاجوس مالت چنقات زي مهلاو مالت يكونن بقلطف ناب هدات ناي مملاس كእلتيو امباركو رحو كاولو مجمرخا قدم مملاسخا قدم موسنخا قدم مقطعخا سلسته غزي طرح تنفس اذا سلسته سكند زيا كاب بزح طعسا كتدحنكايا اتخالاي لمدي ناب برهان وصا بزح غزي هيوتنا نمقيار استحلالخ سراح بزح ገንዘብ ወይ ከቢድ ስፖርት ክንሰርሕ ዘለና ይመስለና ግን እቲ ዝዓበየ ሚስጥር ሰላም እምሮና ኣብቲ ኩሉ ግዜ ንሪኦ ግን ድማ ኣቓልቦ ዘይንህቦ ቀሊል ነገር ከም ዘሎ ትፈልጡ ዶ ንዓመታት ዘሳቀይ ንከቢድ ፀቕጢ ከመይ ጌራ እዛ ሓንቲ ንእሽተይ ልማድ እዚኣ ከም በረድ ከም ዘምክኸቶ ክነግረኩም እየ ብፍላይ ድማ ብግዜ ሰዓት 8 ናይ ምሸት ደቂስኻ እኹል ሰዓት ድቃስ ደቂስኻ ሓዲርካ ከለኻ ስለምንታይ እዩ እናንበሃቕኻን ርእስኻ ሸኽሚ ኮይኑ ክብድብድ ኢልካን ትውዕል ናይዚ መፍትሒ ኣብ ዘይተጸበኻዮ ቦታ እዩ ዘሎ ቅድሚ ሕጂ ልክዕ ንግሆ ካብ ድቃሴ ምስ ተበራበርኹ ቀዳማይ ስራሐይ ናብ ስልከይ ምቁማት እዩ ነይሩ ገና ካብ ድቃሴ ከይተሳኹ ኣብ ዓራተይ ኮይነ ሶሻል ሚድያ ከፍት ኢሜላት ቼክ ይገብር ዜናታት እውን ይርኢ ካብዚ ተግባር ዝተበገሰ ድማ መዓልተይ ብጭንቀት ይጅምራ ነይራ ብዚ ምክንያት እዚ ድማ ርእሰይ ፅዕንዕንን ክብድብድን ኢልኒ እዩ ዝውዕል ነይሩ ወላካ እኹል ድቃስ ደቂሰን ተሓደርኹ أموري جن بدمنا استشفنا يزمسل نيرو أبزي زدلين نزنبرة توسخ دكاسي نبرة تفتره مبجسي وي ناتشورال ريسيتي نيرو حدا معلتجن مصحف النمببخو نزحق إذا ترداو نزغلوز أجمعي مفتح دما ناينوجهو برهن صحاي نيرو إزي نعيننا طرح زت عن تريتي خونن نأمرونا كم ندادو خوين زقلقل عابي من جحيليو مخنياتو دما بساينساو الزراربا نقوى برهن صحاي مركب مالت أمرونا
ሴሮቶኒን ዝበሃል ናይ ሓጎስ ሆርሞን ንክውስኽ እዩ ዝገብሮ እዚ ሆርሞን እዚ ድማ ንስምዒት ከም ዝሃድአ ባሕሪ እዩ ዘረጋግዖ ኣይተስተውዕሉ እንትኾን እምበር ኣብ ፊልምታት እኮ ንግሆ ተሲኦም ቀጥታ መጋረጃ ወይ መስኮት ክኸፍቱ ትርእይዎም ትኾኑ ኢኹም ንሳቶም ነቲ ናይ እምሮኦም መጠወቒ ወይ ሪሰት በተን ይጥውቕዎ እዮም ዘለው ሕጉስ ንምዃን ነዊሕ ጉዕዞ የድልየካን መስኮት ጥራሕ ክፈት ናብ ባንኮ ንውፃእ ወይ ድማ ንሓንቲ ደቂቕ ጥራሕ ኣብ ደገ ደው በል እወ ወላ ሓንቲ ደቂቕ እኳ እንተኾነት እኽልቲ እያ ሰባት ዝተሓላለኸ ፍታሕ እናደለዩ ነቲ ብነፃ ዝርከብ ዓብዪ ናይ ስምዒት መመጣጠኒ ብርሃን ፀሓይ ይርስዕዎ እዮም ጽባሕ ንጎ መስኮት ክትኸፍት ከለኻ ነቲ ከቢድ ናይ ድኻም ጋውን ወፂኻ ናይ ንቕሓት ብርሃን ከም እትኽደን ዘለኻ ጌርካ ሰኣሉ ኣብ መጀመርታ ከም ዝበልኹም እዛ ልምዲ እዚኣ ጥራሕ ንዓይ ካብ ምውጋድ ፀቕጢ ንላዕሊ ዓብዪ ለውጢ እያ ምፅኣትለይ ክብርሓው ጽባሕ ንጎ መስኮት ክትኸፍት ከለኻ ብርሃን ጥራሕ ዘይኮነስ ንእምሮኻ ነዳዲ ኢኻ ተቐብል ዘለኻ እስክሎም ሓደ ነገር ክሓተካ ጽባሕ ንጎ ነዚ ኣዝያ ጠቓሚ ዝኾነት ልማድ ሓንቲ ደቂቕ ክትህብ ንርእስኻ ቃል ተኣቱ ዶ መልስኻ እወ እንተኾይኑ ኣብ ኮመንት ቃል ኣቱ ኢልካ ፀሓፈለይ እቲ ሳልሳይን ወሳንን ልምዲ ድማ ንግሆ ካብ ድቃስኻ ምስ ተሳእኻ ንርእስኻ ሓንቲ ቀላል ሕቶ ከምዚ ኢልካ ሕተታ ሕጂ ኣብ ህይወተይ ሓንቲ ጽብቕቲ ነገር እንታይ እያ ዘላ ኢልካ ሕተታ ዝኾነ ነገር ክኸውን ይኽእል ጥዕናኻ እትፈትዎ ሰብ ዋላ እታ ብንኩ እትሰትያ ጥዑምቲ ቡን እውን ክትኸውን ትኽእል እያ እዚኣ ንምግባር 5 ሰከንድ ጥራሕ ትወስደልካ ግን ንዚ ከም ልምዲ እንተሒዝካዮ ህይወትካ ሙሉእ ክቕይር ዝኽእል ወሳኒ ልምዲ እዩ ሓዚ ድማ እዚ ልምዲ እዚ ከመይ ከም ዝሰርሕ ንላል ኣእምሮና ብባህሪኡ ናብ ሕማቕ ነገራት የዘዝ እዩ ወይ ኔጌቲቪቲ ብያዝ እዩ ጥንቲ ብህይወት ክንነብር ስጋኣታት ስለ ዝነበረና ኣእምሮና ንፀገማት ስካን ንምግባር ዝሰልጠነ እዩ ነይሩ ግን ንስኻ ክኾነ ኢልካ ጽቡቕ ነገር ክትደሊ ከለኻ ነቲ ሬቲኩላር ኣክቲቪቲ ሲስተም ዝበሃል ክፍሊ ኣእምሮኻ ተበራብሮ ኢኻ እዚ ክፍሊ እዚ ከም ናይ እምሮ ራዳር እዩ እስትሕሰቡ ሓዳስ መኪና ክትገዝኡ ምስ እትሓስቡ ኣብ መገዲ ኩሉ ቦታ እታ ክትገዝእዋ ዝሓሰብኩም መኪና ትርእይዋ ኢኹም ትጅምሩ እዚ ዝኾን ግን እታ መኪና ካብቲ ቅድመ ዝነበራ በዝሒ ስለ ዝበዝሐት ኣይኮነን ኣእምሮኻ ንዓኣ ንኸቋምት ስለ ዝኣዘዝኻዮ እዩ እቲ ምኽንያት እዛ ሕቶ እዚኣ ልክዕ ከምኡ እያ ንእምሮኻ ሎሚ ጽቡቕ ነገር ጥራሕ ኣቋምት ዝብል ትእዛዝ እያ ትህቦ ነዚ ደጋጊምካ እንተጌርካዮ ንእምሮኻ ካብ ጭንቀት ወፂኡ ናብ ተስፋ ክጥምት እዩ ዝለማመድ ንመዓልትኻ እውን ብሓዳስ መነፅር ክትሪኣ እዩ ዝገብረካ እምበር ጽባሕ ንጎ ካብ ድቃስኩም ክትበራበሩ ከለኹም እዛ ሕቶ እዚኣ ከይትርስዑ ራብዓይ ልምዲ ንደቀቕቲ ዓወታትካ ኣኽብርሎም እትብል እያ ቅድሚ ዝተወሰነ ዓመታት ሙሉእ መዓልቲ ክሰርሕ ይውዕል ነይራ ዓበይቲ ፕሮጀክታት ይውድእ ንሰባት ይሕግዝ ንርእሰይ ዝጠቅም ምርጫታት እውን ይገብር ግን መዓልቲ ምስ ተወድአ ምሸት ልበይ ባዶ እዩ ነይሩ ንርእሰይ ገና ብዙሕ ዝተርፈኒ ስራሕ እኮ ኣሎ እናበልከ እዩ ዝወቕሶ ነይረ እቲ ዝሰራሕክዎ ኩሉ ከም ዘይረብሕ ኮይኑ ይስምዐኒ ነይሩ ሓደ መዓልቲ ግን ኣቶሚክ ሃቢትስ እትብል መፅሓፍ እናንበብኩ ሓደ ዓብዪ ነገር ተረዳእኹ ንዓይ ዓወት ማለት እቲ ዝዓበየ ሽቶ ምስ ተወድአ ጥራሕ እዩ ዝመስለኒ ነይሩ እተን ኣብ ከይዲ ዝወሰድክዎን ስጉምትታት ዋጋ ዘይብለን ኮይነን እየን ዝስማዓኒ ነይረን እዚ ኣተሓሳስባ እዚ ድማ ድኻም ጥራሕ ከም ዝስምዐኒ ዝገብረኒ ነይሩ ሕጂ ግን ንዚ ዝኸውን ፍታሕ ረኺበ እየ ሓንቲ ናይ ስራሐይ ሪፖርት ወይ ኢሜይል ምስ ሰደድኩ ወይ ሓንቲ ገጽ መጽሓፍ ምስ ኣንበብኩ ደው ኣቢለ ሎማዓንቲ ጽቡቕ ጌርካ ናታኒ ዝብል እቲ ቐፂሉ ዘለኸ ዝብል ጭንቀት ገዲፈ ብናይ ሎሚ ስራሐይ ክዓግብ ጀሚረ እየ እዚ ነገር እዚ ኸ ንዓኻ ከማይ ይገልጸካ ዶ ሎሚ ምናልባት ካብ ድቃስኻ ብግዜ ተስኢኻ ትኸውን ወይ ድማ ነቲ ነዊሕ ግዜ ክተሰጋግሮ ዝጸናሕኻ ስራሕ ጀሚርካዮ ትኸውን ግን ኣእምሮኻ እንታይ ይብለካ እዚ እኮ ተራ ነገር እዩ ወይ ገና ብዙሕ ነገር ይተርፈካ እዩ ዶ ይብለካ ሓደ ዓርከ ነይሩ ዓብዪ ትካል ክሳዕ ዘይመስረትኩ ኣነ ዋጋ የብለኝ ኢሉ ይዝኣምን ኣብቲ መስርሕ እውን ንዓመታት ብጭንቀት እዩ ተዋሒጡ ምክንያቱ ድማ ነተን መዓልታዊ ዝውድአን ንኣሽቱ ስራሕቲ ዋጋ ስለ ዘይህበኒ ነይሩ ንሕና እውን መብዛሕትኡ ግዜ ንርእስና ከም ዘይገበርካን እዘይ ሰራሕኻን እናበልና ክንገርፋ ኢና ንውዕል ግን እቲ ሓቂ ነተን ደቃቕቲ ዓወታትካ ከም ንኣሽቱ ብርሃናት ጌርካ ክትርእን ክትጅምር ከለኻ እቲ ንቕድሚት ዘሎ መንገዲ ብሩህ ኮይኑ እዩ ዝረአየካ ቅድሚ ሕጂ ሓደ ስራሕ ምስ ወዳእኹ ቀጥታ ናብቲ ዝቕፅል የሰግር ነይረ ሕጂ ግን ሓደ ስራሕ ምስ ወዳእኹ ዋላ ን5 ሰከንድ ትኹን ደው ኢለ ኣእምሮይ ነቲ ናይ ዓወት ስምዒት ከጣዕሞ ዕድል እየ ዝህቦ የቐኒየለ ኣእምሮይ ንስራሕ ስለ ዝወዳእኻዮ ድማ ይብሎ ኣብዚ እቲ ዘይተጸበኽዎ ውፅኢት እንታይ ዝኾነ ይመስለኩም
ቅድሚ ሕጂ ብሓይሊ ጥራሕ ክሰርሕ እየ ዝፅዕር ነይረ ሕጂ ግን ኣእምሮይ ባዕሉ ነቲ ስራሕ ክደጋግሞ ይደፋፍአኒ እዩ ምክንያቱ ኣእምሮይ እዚ ስራሕ እዚ ሽልማት የምፅእ እዩ ዝብል ሓሳብ ስለ ዝሓዘ እዩ ስለዝኾነ ሎሚ ነቲ ሓንቲ ዝገበርካያ ፅቡቕ ነገር ኣመስግን ሓምሻይ ልምዲ እንታይ እዩ ፅቡቕ ውዒሉ ኢልካ ምሕታት እዩ ኣብዛ ቪድዮ ሓንቲ ሚስጥር ከካፍለኩም እዩ ንዓመታት ዝኸብደን ዝነበረ ናይ ለይቲ ጭንቀት ብሓንቲ ሕቶ ጥራሕ ከመይ ኢሉ ከም ዝጠፍአ ክነግረኩም እየ እቲ ውፅኢት ንዓይ እውን ዘይተፅበኽዎ እዩ ነይሩ ግን ቅድሚኡ ናብቲ መዓልታዊ ህይወትና ዝቕይር ምስጢር ንሕለፍ ቅድሚ ዝተወሰነ ዓመታት መዓልቲ ተወዲኡ ናብ ዓራት ምስ ደየብኹ ኣእምሮይ ከም ሲኒማ እዩ ዝኸውን ነይሩ ነቶም ዝገበርኽዎም ጌጋታት ጥራሕ እናደጋገመ የሳቀይኒ ነይሩ ንምንታይ ከምኡ ኢለ ተዛሪበ ስለምንታይ እዩ ትሰብ ከምኡ ኢሉኒ ብሓሳብ ነቲ ዘይተዓወት ኩሉ ስራሕን ዝተበላሸወ ዝረሩን እናልዕልኹ ንሰዓታት ይሓስብ ነይረ እቲ ለይቲ ንዓይ ናይ ዕረፍቲ ዘይኮነስ ናይ ዓርሰ ነቐፌታ ግዜ እዩ ነይሩ ሓደ ምሸት ግን እዚ ናይ ለይቲ ስቃይ ንፅባሓይቱን ዘሎ ዓቕመይ ይቆትሎ ከም ዘሎ ተረዳእኹ ሕጂ ግን ክድቅስ ከለኹ ንብኣስን ንጌጋን ቦታ ይህቦምን እየ ኣብ ክንዱ ኣብ ናይ ሎማዓንቲ ውዕለይ እንታይ ፅቡቕ ነገር ሰሪሐ ኢለ ንርእሰይ ዝሓትት እቲ ትማሊ ዝነበረ ናይ ለይቲ ስቃይ ሎሚ ናብ ናይ ምስጋና ድቃስ እዩ ተቐይሩ እዚ ንዓኻ እውን ይምልከተካ እዩ ምክንያቱ እዚ ኩሉና እናሓልፎ ነገር እዩ ምሸት እቲ ዘጋጠመካ 99 ፅቡቕ ነገር ረሲዕኻ ነቲ ሓንቲ ዝጎደለትካ እናመላለስካ ትሓድር ዶ ሓደ ዝፈልጦ ሰብ ነይሩ ኩሉ ግዜ ህይወቱ ዝተረገመት ጥራሕ ኮይና እያ ትስምዖ ምክንያቱ እምርኡ ነቲ ፅቡቕ ግዜያት ኣይምዝግቦን እዩ ሰባት ኩሉ ግዜ ሕማቕ ጥራሕ ዝገብሩ ይመስሎም ነይሩ ንስኻ ኸ ሎሚ ኣእምሮኻ እንታይ ክዝክር ኢኻ ትመርፅ ኣእምሮኻ ከም ካሜራ ጌርካ ሕሰቦ ነቶም ጸልማት ዝመልኦም ኩርናዓት ጥራሕ ፎቶ እንተልዒልካ ናይ ህይወትካ ኣልበም ጸሊም ጥራሕ እዩ ክኸውን ነቲ ንዓመታት ተሰኪምካዮ ዝነበርካ ከቢድ ጭንቀት ኣውርዶ እሞ ነቶም ናይ ሎሚ ትርኢታት ብብርሃን ክትሪኦም ጀምር ኣብዚ ዓውዲ ዝተገበረ ምርምር ከም ዘርአዮ ኣእምሮና ፅቡቕ ነገራት ክዝክር እንተዘየገዲድናዮ ቀስ እናበለ ይድምስሶም እዩ ልክዕ ከምቲ ኣብ ገምገም ባሕሪ ኣብ ሑፃ ዝተፀሓፈ ፅሑፍ ማዕበል ጭንቀት መፅኡ ይደማስሶ እዩ እዛ ሎሚ እንታይ ፅቡቕ ነገር ክገብር ውዒለት ትብል ሕቶ ግን ነቲ ፅቡቕ ተዘክሮ ኣብ ኣእምሮኻ ክሰፍር እያ ትገብሮ ከም ዝቕድም ኢለ ዝበልኩኹም እዛ ሓንቲ ሕቶ እዚኣ ንህይወተይ ቀይራታ እያ ኣብዚ ሓደ ዘይተፀበኾ ነገር እዩ ተፈጢሩ ዓይነይ ፅቡቕ ነገር ጥራሕ ክትርእያ ተለማሚዳ ቅድሚ ሕጂ ኣብ መንገዲ ሰብ እንተፀሪፍኒ መዓልተይ ይባላሸይ ነይሩ ሕጂ ግን ምሸት እንታይ ፅቡቕ ነገር ሰሪሐ ክብል ከለኹ እንታይ ኢለ ክምልስ እየ ኢለ ስለ ዝሓስብ ኣእምሮይ ነቲ ተፃራፊ ሰብ ረሲዑ ነቲ ፍሽኽ ኢሉ ሰላም ዝበለኒ ካሊእ ሰብ እዩ ዝዝክር እቲ ጭንቀተይ ህይወትካ መርላርያ እናበለ ዝሕስዎ ዝነበረ ሓሶት በቲ ፅቡቕ ውዒልካ ዝብል ኣሽሓት ምስክርነታት ተሳዒሩ እዩ ስለዝኾነ ሎሚ ምሸት ቅድሚ ምድቃስኻ ነቲ ጌጋኻ ደጋጊምካ ንእምሮኻ ካብ ምቕፃዕ ተቆጠብ ሎሚ እንታይ ፅቡቕ ክገብር ውዒለ እናበልካ ጥራሕ ሕቶ ሕተት ታሻድሻይን ወሳኒትን ናይ መወዳእታን ልምዲ ድማ ሓንቲ ፅቡቕቲ መልእኽቲ ስደት ትብል እያ ቅድሚ 3 ዓመት ንሓደ ተቐይሞዮ ዝነበርኩ ሰብ ብዘይ ዝኾነ ፍሉይ ምክንያት የመስግነካ እየ ዝብል ሓፂር መልእኽቲ ሰዲደሉ ሽዑ ዝተፈጠረ ተኣምር ዘይተፀበኽዎ እዩ ነይሩ ቅድሚኡ ግን ቅድሚ ሕጂ ሰባት ፅቡቕ ክገብርሉ የለዎም ኢለ ጥራሕ ይትፅበ ነይራ ሓደ ሰብ ተዘይደውይለይ ወይ ተዘይመስጊንኒ እንታይ ማለቱ እየ ዝብል ነይራ ሓደ መዓልቲ ግን ሓደ ነገር ተረዳእኹ እቲ ካብ ሰባት ክረኽቦ ዝደሊ ነበርኩ ፍቕሪ ንባዕለይ ክህባ ከም ዝኽእል ተገንዘብኩ ሓጎስካ ካብ ካልኦት ክመፅእ ምፅባይ ማለት መፍትሕ ናይ እምሮኻ ኣብ ኢድ ካልኦት ከም ምቕማጥ እዩ ሕጂ ግን መዓልታዊ ሓንቲ ናይ ድጋፍ መልእኽቲ ምስዳድ ልምደይ ገይረዮ ኣለኹ የመስግነካ ወይ ብዛዕባኻ ሓስብ ነይረ ምባል ነቲ ኣብ ውሽጢ ዝነበረ ናይ ጥርጣረ ዕርደይ ኣፍሪስዎ እዩ እስሕሰብዎ ኩላትና ሰባት ኢና ሓደ መዓልቲ ስራሕ በዚሕካ ወይ ድማ ስምዒትካ ተጎዲኡ ከሎ ብሃንደበት ሎሚ ፅቡቕ ኢኻ ጌርካ ብኣኻ ብጣዕሚ የተሓቢነ ዝብል መልእኽቲ ካብ ዓርክኻ ወይ መሳርሕትኻ እንተመፂካ እንታይ እንተሰምዐካ መብዛሕትና ሰባት ፍቕሪ ክንረክብ ጥራሕ ኢና ንፅዕር ግን እቲ ሓቂ ፍቕሪ ክትህብ ከለኻ እዩ ዝያዳ ሰላምን ድሕንነትን ስምዐካ ንዓመታት ቂም ሒዝኻ ምንባር ማለት ኣብ ዝባንኻ ከቢድ ኩንታል እምኒ ተሰኪምካ ክትጎይ ምፍታን ማለት እዩ ነታ መዓልታዊት ናይ ምስጋና መልእኽቲ ክትሰድድ ከለኻ ግን ነቲ እምኒ በብሓደ ውሪድካ ትጉሕፎ ኢኻ ዘለኻ እዚ ተግባር እዚ ከምቲ ሓደ ብጣዕሚ ማይ ዝፀምዐ ሰብ ዝሑል ማይ ምስ ሰተየ ዝስምዖ ዕረፍቲ እዩ ኣእምሮኻ ድሕንነት ምስ ዝስምዖ እቲ ዓፂዎ ዝነበረ ናይ ሓጎስ ማዕፆ ባዕሉ እዩ ዝኸፍት
نتقدم إلى الجمهور خو تاريخ كمل لهم نتن عامتات صلاحه وسب يمسكن كايم سبل خو نسو ذهبن ملس زي خونس أبوش تستفتر قصانتي قاري مني نسلست عامس تسكم خوكيم أبوش تحد سكند كمك خلو يتسمعني تسبب ما كم قدمنا نخون دليا بأكل نراخبي لي مليس لي أبز حرك رد كذا لو نقل اتزبلت أسلت أنا أمره حقوس وتصي زي خونس ما قد مخان مرداي إذا فيديو نيوت خازن لك كرلا كم تغيروا تسفاي قبر لما عند فيديو يمثل نيرو إذا فيديو أنت فاتيكمو لايك مقباري ترسعوا إذا لما عند تمرتي نعخات راح زي خونس نحادث جنة زلو عرق خاون كنت أموت خلي عم وشير قبرل كم زبلت خالي تقاميت فيديو كترت هذا اللي خادمة نتاب سكرين ترازل لخا فيديو نخايا أبتات قنص الفيديو كنرا خبينا أزي أنا تيوي